መጋቢት ወርሒ ቅያታት። ወርሒ መጋቢት ኣብቲ ብድንቂ ቅያታት ዝተነድቀ ሃገራዊ ታሪኽና ጎሊሖም ዝጥቀሱ ዓበይቲ ወተሃደራዊ ስርሒታት ዝተፈጸሙላ ወርሒ እያ። መበል 30 ዓመቱ ንምኽባር እንሸባሸበሉ ዘለና ስርሒት ምድምሳስ ውቃውዝ ካብ 19 ክሳብ 21 መጋቢት 1984 እዩ ተፈጺሙ። ስርሒት ምድምሳስ ውቃውዝ ጀጋኑ ኤርትራውያን ተጋደልቲ ነቲ ኣብ ግንባር ሰሜናዊ ምብራቕ ሳሕል ካብ ቀሮራ ክሳብ ቀጣን ንኣስታት 100 ኪሎ ሜተር ተዘርጊሑ ድልዱል ዕርድታት ሃኒጹ ንሓሙሽተ ዓመታት መመላእታ ሽክሶራ ንምቕሃም መግዛእቲ ንምውሓስ ዝተረባረበ ሰራዊት ኢትዮጵያ ካብ ዕርድታቱ ቦንቂሩ ብምውጻእ ኣብ ውሽጢ 49 ሰዓታት ሙሉእ ብሙሉእ ዘቃበጸሉ ብውሕሉል ወተሃደራዊ ሰልቱ ብበርቃዊ ቅልጣፊኡን ስፍሓት ሸፈንኡን ኣደናቒ ስርሒት እዩ። ኣብ ግንባር ናቕፋ ንኣስታት 10 ዓመታት ዓሪዱ ዝነበረ ስርዓት ደርግ ኣዝዩ ዝምክሓሉ ዓብዪ ክፋል ሰራዊት መግዛእቲ ኢትዮጵያ ናደውዝ ኣብ ውሽጢ 72 ሰዓታት ሓንሳብን ሓዋሩን ሓመድ ዝተደብየሉ መስተንክር ስርሒት እውን ካብ 17 ክሳብ 19 መጋቢት 1988 ኣብ ዝነበራ መዓልታት እዩ ተፈጺሙ። በዚ እጹብ ድንቂ ወተሃደራዊ ቅያዚ ሰራዊት ህዝባዊ ግንባር ኣስታት 100 ኪሎ ሜተር ዝርጋሕ ድልዱል ዕርድታት ሰራዊት መግዛእቲ ኢትዮጵያ ሃደሽደሽ ኣቢሉ ካብ ሕዳይ ክሳብ መስሓሊት ኣስታት 100 ኪሎ ሜተር ብምግስጋስ ንሰውራ ኤርትራ ካብ መድረኽ ምርብራብ ናብ መድረኽ ስትራቴጂያዊ መጥቃዕቲ ዘሰጋገረ ዓብዪ ዓወት እዩ ሓፊሱ። ድሕሪ ናጽነት ንወለዶ ገድሊ ተኪኡ ሃገር ዝተረከበ ኤርትራዊ መንእሰይ ልኡላውነት ሃገሩ ክደፍር ንዝመጸ ወራሪ ሰራዊት ወያነ ብመዳርግቲ ኣልቦ ጅግንነት ገጢሙ ዓብዪ ዓወት ዝሓፈሰሉ ግጥም እግሪ መኸል እውን ካብ 14 ክሳብ 16 መጋቢት 1999 እዩ ተኻይዱ። ውግእ እግሪ መኸል ልዕሊ 10 ኣጋር ክፍላት ሰራዊትን ኣማኢት ታንክታትን ወያነ ብድሑር ስልቲ ውግእ ኣብ ጸቢብ ቦታ ብተኸታታሊ ማዕበላት ዘጥቅዕሉ ብርቱዕ ውግእ ነይሩ። ድሕሪ ናይ ሳልስቲ መሪር ምርብራብ ወራሪ ሰራዊት ወያነ ሙሉእ ብሙሉእ ተረፍሪፉ ደሃይ ኩሎም ኣጽዋራት ምስ ሃጠመ ዝተጋህደ ውጽኢት ግዳ ዓለም ብዓለሙ ዘስካሕክሓሉ መቕዘፍቲ ሰራዊት ወያነን መጋርያ ታንክታትን ጥራይ ነይሩ። ወርሒ መጋቢት ኣብ ታሪኽ ኤርትራ ነዚ ዝተጠቕሰ ወሰንቲ ግጥማት ጥራይ ኣይኮነትን መዝጊባ። ኣብ እዋን ብረታዊ ቃልሲ እታ ሓንሳብ ኣብ ትሕቲ ኤርትራውያን ተጋደልቲ ምስ ኣተወት ዳግም ብጸላኢ ዘይተደፍረት ከተማ ናቕፋ ሓርነት ዝተጎናጸፈትሉ ስርሒት እውን ብ23 መጋቢት 1977 እዩ ተፈጺሙ። ሃገራዊ ታሪኽ መግለጺ ሚዛንን ክብረትን ሓደ ህዝቢ እዩ። ህዝብታት ብመጠን ዝገጠሞም ብድሆታትን ንዕኡ ንምስዓር ዘጥረይዎ ክብርታትን ዝፈጸምዎ ቅያታትን ርዝነት ታሪኾም ይፈላለዩ። ኣብ ቃልሲ ንናጽነትን ምክልኻል ልኡላውነት ሃገርን ዝተራእየ መስተንክር ጅግንነት ኤርትራውያን ከኣ ወለዶታት ኤርትራ ሰብ ረዚን ሃገራዊ ታሪኽ ከም ዝኾኑ ገይርዎም ኣሎ። እዞም ኣብ ወርሒ መጋቢት ዝተፈጸሙ ዓበይቲ ወተሃደራዊ ቅያታት ነዚ ዘሐብን ታሪኽ ዘጉልሑ ወለዶታት ኤርትራ ብኣድናቖት እናዛከርዎም ዝነበሩ ፍጻሜታት እዮም። ክብርን መጎስን ነቲ ወናኒ ዘኹርዕ ታሪኽ ህዝቢ ኤርትራ፣ ሞሳን ምስጋናን ንጀጋኑ መንእሰያት ኤርትራ።